سلام زغوركم تخطاتلتنا كم يتعنحكم بأركس ناي الساعة زي زينان تنتانيتاتن حزنا متناكم لنا مجمرتاكن أرستاتو هاقراو تكانت إرترا أبزر رواندا كلتشن إسران 4 كتساتفيا سوماليا أول زبا محبرسب مبرق أفريقيا كوينا تنتاني أب كينات سودان حد نمفتح زكايد زلو تبوكسوتات بناشنال إيار إنترست غربة كمون تنتاني زوانا زواقرن أفريقيان سناي مكتتال جمجام كونات حد سودان مفتاح استقبل تبوكسوتات بناشنال إيار إنترست غربة عزازي دعمل الثوري لتنال جنرال محمد حمدان داغالو ويحميتي بتمساسلي عزاز سراوت سودان جنرال عبد الفتاح البرهان مس بريزيدنت كينيا ويليام روتو تمالي 24 حرار كلتشن 23 تراغبو نمسرح سلام جدا زلو دقاف دما قليسو كونات حد سودان مفتاح بزح تبوكسوتات كوسد صنحيو ازي بنكسنا سعود عرب أمريكا أفريقيا وحبرت كمون إيقاد دقف اللوز تبهل مسرح سلام جدا بقربابت هاجرات استبقس مسرح سلام كايرون دما بقدامنت زتقاسيوم سعود عرب نت بقربابت هاجرات استوسد تبقسو ايدقفتون جيغا منبار دما ابتي بريزيدنت إسياس أفوركي مس أقلقلوت زينا إيرتيفي بقانقو عرب زكيرو قلم حتات أنهتسيرو نيريو دعمل الثوري بحبرات إمارات عرب زدقف زلو حيليو أبز قربا أوان تراي بركت بالعتكن لوجستيكن كاب إمارات من قدجات كمستراغفة يمن بتمساسالي كينيا من قصقاس إمارات تسارار جيوبوليتيكا وربح أخوينو رخيواتيا أزد ما بتي إمارات وخبانيا نودب مومباسا نمرماس علمو مس تانزانيا زغبر زلو ግዙፍ ስምዓት ከም ኣብነት ክግለጽ ይኽእል እዩ ስለዝኾነ ርግኣት ቀርኒ ኣፍሪቃ ንኬንያ ከገድሳዩ እዚ ተበግሶታት ናይ ስዑዲ ይኹን ጎረባብቲ ሃገራት ወይ ድማ ካይሮ ብኸመይ መንገዲ ንክልቲኦም ተጻረርቲ ሓይልታት ሚዛናዊ ውግንና ይህልዎ ካብቲ ክምለስ ዘሎ ሕቶ እዩ ስለዝኾነ እውን ዳዕመል ኣልሰውሪ ልኡም ተገዳስነቱ ኸርድ ፀንሐ ዝብል መረዳእታ ኣሎ ንኢማራት ዘጠቓለለ ርክባት ኣብ ዞባታት ቀርኒ ኣፍሪቃን ቀይሕ ባሕርን ከምፅኦ ዝኽእል ፍታሕ እውን ርቱብ ኣይኮነን ኢማራት ዳርጋ ብቑልዕ ክትብሎ ትኽእል ኣብ ምፍብራኽ ግርጭታት ኣዲባያ ትሰርሕ ዘላ እዚ ድማ ንውሱን ጂኦፖለቲካዊ ረብሓታት ዝዓለመ እዩ መስርሕ ሰላም ጅዳ ንኣሜሪካ ዝተሓንገጠ ተበግሶ ምዃኑ እውን ንገዛእ ርእሱ ኣጸጋሚ ይገብሮ ኣሜሪካ ብኹልንትና ኣብ ዞባና ዘለዋ ጥሙሕ ድሌታት ካብቲ ናይ ኢማራት ዝገዘፈ እዩ ስለዚ ቁርዒ ክኸውን ይኽእል ኢልካ ከተመዛዝን ኣጸጋሚ እዩ እዚ ግን ምናልባት ስዑድ ዓረብ ንኣሜሪካ ከምቲ ናይ እስራኤል ፍልስጤም ብውዕሊ ኦስሎ ኣኮርድ 1993 ዝፍለጥ ስማዊ ናይ ሽምግልና ቦታ ከተባ ተፃዊታ እንተወፂኣቶ እቲ ውፅኢት ክቕየር ይኽእል እዩ እቲ ዝበለፀን ዘይሸራውን ኮይኑ ኣብዚ ጉዳይ ሱዳናውያን ውፅኢት ከምፅእ ዝኽእል ዝነበረ እዚ ናይ ጎረባብቲ ሃገራት ተበግሶ ካይሮ እዩ ነይሩ ከም መንግስቲ ኤርትራ ኣብ ሱዳን ዘሎ ቁልውላው ንፍታሕን ናይ በሪ ኣማን ንምብፃሕን ሓደ ሰነድ ኣዳልዩ ኣብ ዋዕላ ካይሮ ኣቕሪቦ ነይሩ እዩ እዚ ውጥን ናይ ጅዳ እውን ነዚ ሰነድ ክውከሶ ኣብ ናይ ዝሓለፈ ሳምንት ዑደት መንግስቲ ኤርትራ ኣብ ስዑዲ ከም መቐራሕ ተገይሩ እዩ هلو كنتات قرن أفريقيا معقات دو خجبرو عم تجبن زوا قرن أفريقيا نزعلوا في 8 عامات بزتفل علينا قدام حيلتات كحماس مسنحو تاريخ سنة حكي أبهلو زوا خنوتاتنا عبيت حيلتات نزوا قرن أفريقيا نمز مازن سلو أن مسفحن أب أن قاري بوليتيكا تسميدين ينتنحن حد حيلين دبال عكس برقت عبيت هاجرات أب زوانا كيناتن أجرجرن سدتن دخنتن أختيليو دمر أكوب نايكم زي أمثال التودما أب سودان كبير زوا أو ستفترو إثيوبيا كابت ኣብ 2018 ዝተነብረላ ተስፋታት ኣንደልሂፃ መጋበርያ ግዳማውያን ሓይልታት ክትከውንን ንነብሳ ድማ ብሓዊ ክትልብለብን ጀሚራ ትርከብ እዚ ኣብ ሶማል ንዝሓለፈ 30 ዓመታት ዝረኣነዮ ውድቀት ዓባይ ሃገር ኣብ ግምት ከእተኻዩ ከም ኣብነት ግጥም ናይ ዓበይቲ ዞባውያን ሃገራት ዘኸተሉ ግጭት ሱዳን ኣብ ቀርኒ ኣፍሪካ ዓለቕለቕ ፈጢሩ ምህላው ብብዙሓት ተተንቲኑ እዩ ብፍላይ እታ ኣባይቲ ኣፅዋር ብምጉራትን ዝተፈላለዩ ዕጡቓት ጉጅለታት ብምምዋልን ንሽግር ሱዳን ተጋድድ ዘላ ሕዋራት መንግስታት ኢማራት ዓረብ ንዞባና ናብ ሓድሽ ደማዊ መንገዲ ትደፍኦ ምህላዋ ብቓልዕ زربلو زلو حق خوين يركب حبرات منقستات إمارات عرب زوبا قرن أفريقيا بتحت قوة الصرانم إتاو التكايدو زلا أعناو من قسقس كجت تأمن زيكل زوبانا أزيو حدا كنيا من قد خمس إلا فتسوم ترتر كله يكبان كوسادو سقبوام سقوم تتات قداماي اللهم مجلس بموسى محبر سب عالم نتخمت سخل شجرة قديمو 5 فلت أو مكبار كلاي نمرحة إمارات عرب قد تخبت سخل دبلوماسيا وسقوم تموسات كما أبنت أمبسادر إمارات عرب توعكا كل عزخونة رعن مغرب سالساي مسكم سعود عربن قبسن زأمثلا زباوين هاجرات ترخيبكا لنجرات بعتب مزرب رابعي قطر أب زبا قرن أفريقيا عنا وترخت تصاوت أبز جمرت الأوان استوس دعوت سقمتات دقيم كمفتاشن نتم سقمتات زمساسلو حرياتات أب تربيزا مؤماتن أما دمدمتا زبا قرن أفريقيا قبل 8 عامات حلف تاريخ تماهيرو مجابر هاجرات مأكلا مبرأ نزي مخان بعتبن وهودن أجواب كسر حقبا بوليتيكا قيح بحرن مفاسس نيلن نمكوتصار بليون دولار تفسيسكا كينات من نخس أب حزبتات زبانا أوريد
ዝወስድዎ ዘሎ ዕንወት ቀሊል ብዘይ ምዃኑ ብትሪ ይኣክል ክበሃሎ ዘለዎ ጉዳይ እዩ ነቶም ብትካቦ መራሕቲ ሃገራት ዓረብ ኣርእሶም ሰኺሩ ኣብ ዕድብር ዝርከቡ መራሕቲ ዞባና ድማ ብስምዒ ዝተጣበቐ ስኒ ሓይኽካሉ ኣየድቅቕ ስሒቕካሉ ኣየጸብቕ እዩ ተባሂሉ ንጹር መልእኽቲ ክወሃቦምን ቅድሚ ኣህዛብ ዞባና ናብ ደማዊ ምፍሳስ ምምእዛኖም መቆለፊ ስጉምትታት ክውሰደሎም ግድን ክኸውን ይግባእ። ሶማሊያ ኣባል ዞባዊ ማሕበረሰብ ምብራቕ ኣፍሪካ ኮይና ሶማሊያ ድሕሪ ናይ 3 ዓሰርተታት ዓመታት ኪናት ኣብቲ ሃገር ቁጠባዊ ዕቤት ንምዕባይ ዓሊማ ናብ ማሕበረሰብ ምብራቕ ኣፍሪካ ተጸምቢራ። ኣባል ሃገራት ዞባዊ ማሕበረሰብ ምብራቕ ኣፍሪካ ብሩንዲ፣ ዲሞክራቲክ ሪፐብሊክ ኮንጎ፣ ኬንያ፣ ደቡብ ሱዳን፣ ታንዛንያ፣ ሩዋንዳን ኡጋንዳን ዝሓቆፉ ኮይኑ ዜጋታት እዘን ሃገራት ካብን ናብን ብዘይ ፓስፖርት ክንቀሳቐሱ ዘኽእልን ንግዳዊ ዕድላት ዝፈጥርን እዩ። ፕሬዚደንት እቲ ሃገር ሓሰን ሼክ መሐመድ ናብ ዞባዊ ንግዳዊ ውድብ ምጽምባር ንሶማልያ ተስፋዩ ኢሉ ነፃ ዕድላትን ብልጽግናን ተስፋ ከምዘብ ድማ ገሊጹ። ሶማልያ ካብ 1991 ጀሚራ ብግጭት ተሓሚሳ ጸንሐት ኮይና ብዙሕ ክፋላት እቲ ሃገር ብጉጅለ አልሸባብ ዝተቆጻጸረ እዩ። ጎለጎሎ ባብታ ድማ ነቲ ምስ አልቃዒዳ ምትእሰር ዘለዎ ኢስላማዊ ጉጅለ ንምምካት ክሕግዙ ሰራዊት ምልኣኾም ይፍለጥ። መራሕቲ ኣባላት ሃገራት ማሕበረሰብ ምብራቕ ኣፍሪካ ኣብ ኣሩሻ ታንዛንያ ድሕሪ ዘካየድዎ ኣኼባ እዩ ሶማልያ ናብቲ ዞባዊ ውድብ ክትጽምበር ዝተወሰነ። ሶማልያ ናብ ማሕበረሰብ ምብራቕ ኣፍሪካ ምእታዋ ንሃገራት ቀርኒ ኣፍሪካ ዓብ ስጉምቲ ንቕድሚት እኳ እንተኾነ ብቐሊል ዝመጸ ጉዳይ ግን ኣይኮነን። ሶማልያ ናብቲ ዞባዊ ውድብ ንኽጽምበር ንኣዋርሕ ዝቐጸለ ጎስጓስያ ከተካይድ ጸኒሓ። ኣብ ገለ ኣባል ሃገራት ግን ከቢድ ሕቶታትን ምዕረምራማትን ኣስዕብ እዩ። ዜጋታት ማሕበረሰብ ምብራቕ ኣፍሪካ ኣብ ውሽጢ ኣባል ሃገራት ብናጽነት ክንቀሳቐሱ ስለ ዝኽእሉ ገሊኦም ዕጡቓት አልሸባብ ኣብቲ ዞባ ንምንቅስቓስ ዝቐለለ ክኸውን ከም ዝኽእል ሻቕለቶም ገሊጾም። ሓደስቲ ሃገራት ናብቲ ዞባዊ ውዳበ ንኽኣትዋ መትከላት ሰናይ ምምሕዳር፣ ዲሞክራሲ፣ ልዕልና ሕጊ፣ ሰብኣዊ መሰላትን ማሕበራዊ ፍትሕን ከም ዝኽተላ ከርእያ ይግባእ። ኣብ ዝሓለፈ ዓመት ትራንስፓረንሲ ኢንተርናሽናል ዝተባህለ ትካል ኣብ ዘርግሖ ጸብጻብ ሶማልያ ኣብ ዓለም ብብዝሒ ብልሽውና ዘለዋ ሃገር ተባሂላ ተሰሪዓ ነይራ። ገሊኦም ወከልቲ ነዚ መረዳእታ ጠቒሶም ሶማልያ ናብቲ ውድብ ክትጽምበር ድልውቲ ኮነትን ኢሎም ክካትዑ ተራእዮም። ኣብ መንጎ ዞባዊ ውዳበ ማሕበረሰብ ምብራቕ ኣፍሪካን ሶማልያን ዝተኻየደ ዝርርብ ኣብ ወርሒ ነሓሰ ዝተጀመረ ኮይኑ መንግስቲ ኬንያ ዝኣንገዶ እዩ ነይሩ። ፕሬዚደንት ሓሰን ሃገሩ ነቶም ጉዳያት ምፍታሕ ብኣባል ሃገራት እቲ ውድብ ተሓጊዛ ከይተሓለለት ትሰርሕ ከም ዘላ ኣረጋጊጹ። ንሱ ነቲ ዞባ ምስ ደሴት ዓረብ ዘራኸብ 3000 ኪሎ ሜትር ዝንውሓቱ ገማግም ባሕሪ ሃገሩ ከምኡውን ከም ምግፋፍ ዓሳ ዝኣመሰለ ቁጠባ ባሕሪ ሶማልያን ብምምልካት ምጽምባር ሃገሩ ኣገዳሲ ምዃኑ መዲሩ። ገለ ደገፍቲ ኣብ ኤክስ ምጽምባር ሶማልያ ከም ዝደንገየ ብምግላጽ እቲ ዞባ ርኡይ ተጠቃሚ ከም ዝኸውን ወሲኾም። ዞባዊ ውዳበ ማሕበረሰብ ምብራቕ ኣፍሪካ ገለ ካብ ብድሆታት ሶማልያ ክወርስ ይኽእል ካብ ዝብል ሸቕሎት ዝያዳ ግዜ ክወስድ ነይርዎ ይብሉ። እቲ ዞባዊ ውዳበ ንኹለን ሃገራት ቀርኒ ኣፍሪካ ንምውሃድ ተስፋ ስለ ዘለዎ ስፍሓት ዕዳጋኡ ንምስፋሕ ዓሊሙ ይሰርሕ ዘሎ። ኣብ ፈለማ ናይዚ ዓመት ዋና ጸሓፊት ዞባዊ ውዳበ ፒተር ማቱኪ ጅቡትን ኢትዮጵያን ናብቲ ውድብ ክጽምበራ ምዃነን ኣተንቢዩ ነይሩ። ዲሞክራሲያዊት ሪፐብሊክ ኮንጎ ዝሓለፈ ዓመት ኣብ ወርሒ መጋቢት ተጸምቢራ። ሶማልያ ድሕሪ ብሩንዲ፣ ዲሞክራቲክ ሪፐብሊክ ኮንጎን፣ ኬንያ፣ ደቡብ ሱዳን፣ ታንዛንያ፣ ሩዋንዳን ኡጋንዳን ሻምነይቲ ኣባል ማሕበረሰብ ምብራቕ ኣፍሪካ ኮይናላ። ሃገራዊት ጋንታ ኤርትራ ኣብ ሩዋንዳ 2024 ክትሳተፍ እያ። ፌደሬሽን ቅልድም ብሽክለታ ሩዋንዳ ኣብቲ ካብ 18 ክሳብ 25 ለካቲት 2024 ንመበል 16 ግዜ ዝካየድ ሩዋንዳ ሃገራዊት ጋንታ ቅልድም ብሽክለታ ኤርትራ ክትሳተፍ ምዃና ኣፍሊጡ። እቲ ፌደሬሽን ትማሊ ኣብ ዘውፅኦ ስም ተሳተፍቲ ሩዋንዳ 2024 ብሓፈሻ 20 ጋንታታት ከም ዝሳተፋ ብምሕባር ዝርዝር ናይተን 16 ኣፍሊጡ ኣሎ። እተን ዝተረፈ 4 ከዓ ኣብ መወዳእታ ወርሒ ታሕሳስ ከፍልጥ ምዃኑ ገሊጹ። 2.1 መዐቀኒ ዘለዎን ኣብ ኣፍሪካ ካብ ዝካየዱ ውድድራት ቅልድም ብሽክለታ ብውዳብኡ ኣቀዳማይ ደረጃኡ ኻኒ ምስ ዙርጋቦን ላትሮፒካል ኣምሳ ባንጎ ማዕረ ዝስራዕ ሩዋንዳ ብዙሓት ጋንታታት ክሳተፍኦ ዝበህክኦ ውድድር እዩ። ሩዋንዳ ካብ 2.2 ናብ 2.1 ኣብ 2019 ክብ ምስ በለ ኣብ ዝተኻየደ 5 ውድድራት ነቲ 4 ኤርትራውያን ተቐዳደምቲኦም ተዓወቲ ብጫ ማልያ ብምዃን ተዓዊቶምሉ። ኣብ 2019 ብርሃው ቅዱስ፣ 2020 ከምኡ ከዓ 2021 ናትናኤል ተስፋጽዮን፣ ኣብ 2023 ከዓ ሄኖክ ሙሉብርሃን። ኣብ 2021 ነቲ ውድድር ዝተዓወተሉ ስጳኛዊ ክርስቲያን ሮድሪገስ እቲ እንኮ ነዚ ውድድር ዝተዓወተሉ ኤውሮጳዊ ተቐዳዳማይ ኮይኑ ተሰኒዱሎ። ሩዋንዳ ኣብ ደረጃ 2.2 ኣብ ዝነበረሉ ኣብ 2010 ኤርትራዊ ኦሎምፒካዊ ተቐዳዳማይ ዳንኤል ተክለሃይማኖት ተዓዊቱሉ ምንባሩ ዝዝከር እዩ። እተን ክሳብ ሕጂ ኣብዚ ውድድር ከም ዝሳተፋ ረጋጊፀን ዘለዋ ጋንታታት ኣብ ሮይሲኣይ ቲም ዝስርዓ እስራኤል ፕሪምየር ቴክ፣
ቶታል ኤነርጂ ፈረንሳ ከምኡ ኸኣ ኢሎ ኮሜታ ኢጣልያን ኣብ ኮንቲነንታል ስራዕ ጋንታታት ከዓ ኩዊክ ስቴፕ ኣስታና ካዛክስታን ሎቲ ዴስቲኒ ዲቨሎፕመንትን ግሩፕማ ኤፍዲጄን ባንክ ኣይንድን ኤን ካብ ሃገራውያን ጋንታታት ኤርትራ ኢትዮጵያ ሩዋንዳ ኣልጄርያ ደቡብ ኣፍሪቃ ሞሮኮን ኢጣልያን ክኾና እንከለዋ ሓንቲ ኣብ ዩሲኣይ ዝስልጥኑ ዘሎ ኣፍሪቃውያን ተቐዳደምቲ ዝሓቆፈት ጋንታ እውን ኣብዚ ውድድር ክትሳተፍ እያ ተሰሪዖም ዘለዉ መድረኻት ሩዋንዳ 2024 ብዙሕ ሽፊኖ ኪሎሜትራት ምስ ናይ ዝሓለፈ ዓመታት ብምንጻር ሓፂሩ እኳ እንተሃለወ ብሓፈሻ 740 ኪሎሜትር ክሽፍን እዩ እቲ ተሰሪዑ ዘሎ መድረኻት ተረርቲ ዓቐበታት ዝበዝሖ ኮይኑ ተሰሪዑ ዘለውን ብዘይካዚ ናይ ውልቂ ናይ ግዜ ውድድር ቅድሚ ሕጂ ኣብ ቀዳማይ መድረኽ እኳ ይካየድ እንተነበረ ብዘይከዓሚ ሎሚ ዓመት ግን ኣብ መበል 5 መድረኽ እዩ ተሰሪዑ ዘሎ ካልእ ኣብዚ መጽእ ውድድር ተኣታትዩ ዘሎ ከዓ ናይ ጋንታ ናይ ውልቂ ውድድር እዩ ቀዳማይ መድረኽ ኣብ ውሽጢ ኪጋሊ 18 ኪሎሜትር ናይ ጋንታ ናይ ግዜ ውድድር ካልኣይ መድረኽ ካብ ሞሆጋ ናብ ኪቤሆ 130 ኪሎሜትር ሳልሳይ መድረኽ ካብ ሁዬ ናብ ሩስዚ 141 ኪሎሜትር ራብዓይ መድረኽ ካብ ካሮንጊ ናብ ሩፓቩ 92 ኪሎሜትር ሓምሻይ መድረኽ ካብ ሙሳንዘ ኪንጊ 13 ኪሎሜትር ናይ ውልቂ ናይ ግዜ ውድድር ሻድሻይ መድረኽ ካብ ሙሳንዘ ናብ ማውንት ኪጋሊ 93 ኪሎሜትር ሻውዓይ መድረኽ ካብ ሩኮሞ ናብ ካዮንዛ 163 ኪሎሜትር ሻምናይ መድረኽ ድማ ኣብ ውሽጢ ኪጋሊ 9 ኪሎሜትር ይኽኸውን እምባርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናዶአናን ተንታኔታትናን ኣብዚ ፍጸም ሓደሽ ዜናታትን ተንታኔታትን ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም